لسان الصحات صفت حاولنا تبقى خوينا نهزباوي دحنا تقراي كتوننا إيمان حارنا قادر نقبل حقرنا سنة عبيتي وراي حزبنا عمنا أحد كنرتعن فتحي سقومت من ديا هدبيت ميديا من ديا هدبيت ميديا هدبيت اندعتا فلفت تصيحة بريتا هدبيت اندعتا فلفت تصيحة بريتا እንኳዕ ንክልተሽሕን ዓሰርተ ሸሞንተን ዓመተ ምህረት ዓብዪ መንፈሳዊ በዓል ሆሳዕና በአርያም አብጽሐኩም ወብጽሕና ትብል ዘላ ርእሰ አድባራት ወገዳማት አክሱም ጽዮን እያ። ሆሳዕና ኣብታ ናይ መጀመርያ ቤተ መቕደስ መርገጺ እግረ ቅዱሳን ምዕራፈ ጸሎት መንበሪ ታወተ ሕጉ መካነ ቅዱሳን ዝኾነት አክሱም ብዝተፈላለዩ ስርዓታት ስርዓተ ተጽኖ ስርዓተ በቀልት ስርዓተ ጭሮስ ሚሮስ ክበዓል እዩ። ንዑ ምስ ህፃውንትና ምስ ቅዱሳን ሊቃውንትና ጭሮስ ክቡር ንጉሥ ከም ማለት እዩ። ምምፃእ ንዘይትኽእሉ መባዕ ጽዮን አካውንት ምእታው ትኽእል ኢኹም። ብሰላም ንጹእ سلام تعني يا بلي كبراتن كبرانن بيسب دبيت ميديا كمون تخاتلتي مدب كواخم نواخم ببزلهم عدي ساعات قطاطرة سلام كتكونوا لنا منا دبيت ميديا بس ساعات سينقربو مدب كواخم نواخم حزنا قريبنا لنا نسانا صنيخهم دلواتنا كتكافلو علمنا ايو خالقتهم كتكافلو صاوعيتنا اي مالتي قدم لي زرعكمو ناي رئيس ادوارات وقدامات اخسوم صيون مريم صاوعيتيو عدلنياتات كيدكم كتقوني واخم بركة بأكل كتكافل إيهم اتخالي أبوتاتنا زدالة عدل كعا بمعدو خنكا مبا كفيلكا بركة مكفال كم زكا عليو كم توز نوره أب تحتي اتو ناي بانك أطرني ركمي كم تحجزو بركة كم تكافلوا بمتأممان نام مدبنا نحل فينا ناي لهم مدبنا كم تطريق وزلهم قدوم كنك قال عنا نبلزلنا قدوم كنك قال عملنا ايو قدم كلن لعل كلن حانت حقي نواخ مكبلي قدمي اتن كالوت مدباتنا مالت مولومتهم صره تግራይ ኮይኖም ተሰሊፎም ዝኒው ታይምስ ጎሩ ዘለው ዝብል ምእንታን ክንረዳ ኣብ መጀመርያ ክሕልፋ ዝደለ ሓንቲ ቪድዮ ክሕልፈልኩም ኣብ መጀመርያ ክንሪኣ ዘለና ተመልከቱ ንመሓስኩም ቸወኩም بعل كبده فقادو بعل قعش قبره عفار كيدو مدو مدرتات غيرو بدحريت زلو انتا يمثل زبل كقرب لكم دليل كابئ ممصيمم تمسوات تم تقرصو زنورو ناتهم سراويت طرح اليوم نايتهم تم شفيتهم زلو قلع اليوم ويسكالي نيروم عدك خلوهم ديو كندو زاكل زئمنو ديوم السلفي بقى مورال قالتها تمثل مورال كنر إلا النايلهم تجاهرهم نقرص عي وجههم إلهم مينهم ديومس نايب حق يوم كوم نيرو زبل رينا انت جمرنا يا حيشن تنتنا كنريو لينا ناتاتهم فيديو ملختهم كنريوينا حدا بحدا نقالو عينا حزي رينا قد نجمر اسكن رايه زايله لما حضرتها كل مدتها اكايدنا انا قرصا عزو نص خلانا كايدنا عند حدا تجمر تعتم ولعتكم وسلا زلوا ناقد مولعت قسله زلوهم تم كالوت ملعت قبلهم نجرسا عند حدا تجمر قصرا عند شجشته قصرا عند قاو كنفتلنا بحقاتنا حلنا بسلفنا نخد كابزا نقصنا يا قرصا وسلا زلنا حزنا سرقا حزنا انا نخيط لا عرفتنا كلها كابي خنوص كلنا بموران نخد بورا استكتمر قد بلاينا نحلف من قد بلاينا نحلف حزي بمورال نخد مورال يبلنن مالتي مورال يلان
مورالا دعمكم خزبلتيا صنحوا ختصمعيكم جود كسمعكم لما عنتي رايكم مورالي لن بمورالينا نخد افتح ختمه خنصح خلنا يبل طيب فكر قرص عيب موراني عليهم بورا استكتم رقد قد بلاينا نحلف من طيب فكر قرص عيب موراني عليهم بقى انا حنت نلوم عند نلوم حتي نلوم نقول كل زين موراني صلاي كريك لهم نلوم نقول نلوم نقول قرص اصل زخونت بعل قعش كركو سلا زخونو بعل كبد كركو سلا زخونو نقرص اصل زخونت نلوم نقول بجاهم مورالي عليهم يبل تملكت كريك لهم مع فزاز سلا مع فزاز كله مع فزاز نيول ويو كم زي يبهال جراف كاوص كله تحرف كيس اف دول صلا عنده يريق معنا confused نديم كوينا منيو حقهم تاير اخ غورو ادنا غيرمو نديم منيو سب كتدنا غيري ان انت ايم زغورو زلو ني يفن غليوم كاخم لس زدليمو كيتم لس توهيلم زحلو يم تنبرت اللوم زبحالو تملعت قلوم زبحالو زخلكلوم يم بايزوي عبي مكرا او عبي مبلع يمنيو حزي كمزلنا دجميرنا حقي زي ايات قرص از نبرت مالتي اوز نبره بقى جوهم كم زخن بلينا قلمله نموراليو اوكي نمورالي نقرص اي تغير هاي لزول يكون بعلم زول وزنوري نقرص اي تغير مسكيناي تግራዋይ او ني منسي ግበር ከምዚ ትግበር እንዳተባሃለ እናተዓዘዘ ፈዛዝ ወድ ፈዛዝ እናተባሃለ እናተጸረፈ ይቅረጽ ነቀረጻ ስለ ዝኾነ በጃኹም ተለሚነሙን በጃኹም ተዋሂሎም ተለሚነሙን ይቆረጹ ማለት ሕዚ እንታይ በሉ በዓል መንዮም እንታይ ዝብሉ ዘለው ዝብል ንራእዮ ሕድሕዶም ተዋረዱ እንዲልዎ ባይዘወይ ብስሩ ክትፈልጥዎ ዘለኩም ካብ ህዝቢ ትግራይ ተነፂልካ ክትከድከለኻ ሽዑ ዜሮ ኢኻ ንስኻ جغنادو خمزي دوني رجلتات خمز بحال نغير يلن تግራዋይ ስሊፍካ ቅድሚት ድሕሪት ኮንካ አዚዝካ ወላው እንደ ሓር ቅድሚት ኮይኖም ደይቃለስ ነይሮም ክትብሉ ይኹም ኦፍ ኮርስ ህዝቢ ትግራይ ብድሕሪኦም ገይሮም ደጀንካ ህዝቢ ትግራይ ገይርካ ትክክል ጅግና ምዃን ይካል ካብ ትግራይ ወፂኻ ግን ማዕበደ ነይሮም እዮም ሳቶም ብሙሉኦም ተመኡ ዝኸዱ ታዘውዱ ትብሉ ዋበትኹን በዓል ጉዕሽ ገብረ በዓል ከበደ እዚኣቶም እኮ ዓመታት ገይሮም እዮም ካብ ዝወፁ ካብቲ ሰራዊት አይኖርም ንሶም ኣብ ዘይብሉ ሰራዊት ዝቕፅል ዘሎ ዝቕፅል እውን ዝነበረ ሓድሽ ነገር ይብሉን ግን ተንተ ዘዛረብዎን ቃላት ሓደ በሓደ እዚኣ ከቃልዕኒ ሓደ በሓደ ምክንያቱ ቅድሚ ትግራይ ዝመፅእ ነገር የለን ንዓይ ቅድሚ ትግራይ ዝኸውን ነገር የለን ቀደም ቀዳድም ናይ ከበደ ፈቃዱ ሓፃር ቪድዮ መጀመሪት ትኾነና ሓፃር ነረ ቅድምና ምምፃና ኣብኡ ክንገብሮም ዝግበአና ክንሰርሖ ዝግበአና كل ነገር نسرح نيرنا اوريدي حزي ودينا نواهم كل زخالنا يوم سخن كوينا هنقالس مصينا لنا هايلو كتريو يخم دحنا في تعبي سلو زلو كنتا يخبل دلي اب تግራይ ውሽጢ ኮይናስ بوشتي نسرح نيرنا ኣብ ውሽጢ ትግራይ ኮይኑ ናይ ምድንጋር ስራሕቲ ይሰርሕ ከም ዝነበረ ኣሚኑ ኣሎ ምሳት እዚኦም انت السرون من انت اثر كان فتحوه رايو كان فتحوه زول نور قاليهم ساديمهم اديس ابا اتيهم دالهم با كم يزبال نيرو قعش قبر مستاثر بعل زيهم حس تشنكيرهم تزغون نسرح نيرنا يبل له انت هيلو بيرو سلام صستان نقعش قبر خاصه خلو مصلاي اندا سرح رخيونا يلو سلازبله نفسها زي تغبره زي تزربه ነገር የለን كوعش كبرس مصلاي بهنير نسرح نيرنا ولا كان الحزب عنه كل نقول نقبر نيرنا هذا مرحيهم بلصقنا مرحيهم برهانو جولاي نايديهم لازم برهانو جولاس نراقب نيرو مستمعون وشفاتون يراقب نيرو زي انديا تقراي ناس حبيرنا زي نحلوها انت يتوكم قنت قال عقبلهم كله نقرص ايلهم زدالو دراما تدراما فشلوكم تزرعكمو زفشل الدراما انا نفشلنينا خنقصلينا غنا كاب غنو كاب مجمريون نقرص ايلهم يوم كم تزرعكما ግን نسرح نيرنا وشتي ብለካሎ ኣብ ውሽጢ ትግራይ ኮይኖም ንብልጽግና ይሰርሑ ነይሮም ሕዚ ኣብ ውሽጢ ትግራይ ኮይኖም ንብልጽግና ሰሪሖም እኳ ዘይጠቐምዎ
إذا تقوموا هو الكل خص تقرأي مفراس نديتو علامة عوش تخوينا مزي فرسنا سبدقة هنا مكفرسنا أيميل لاين سجن حزييو نرد أيه حزنا من أي كبدا نخيد أنا زي سرعات زي بسلام من قدي كودق يخلي زوجة تحسسانية شعبي عند حرقاتي دحر حزب تقرأي سلاماوي وزخونا ألسي أيكا زحيل زي ببراتن طرح إيو وقد زخي أوكي حزي برات كنقطمينا مستقراي زول زلو ببرات كنقطمينا بقى مستقرايس كنتاخوسينا يزول زلو عدمن سنتكا أب قال سحليفكاس مودأتها بتقيت تقراوي سألنا أنت خوينا تجارو قتيلة تجارون قتيلة مني خد داي أنت خوين زولنا زلو أزيو من الواش كزيت جورا محشكاجن تفائلوكا تواردي لوكا تاريخ كابلاشي لوكا مبر بجاهم نحجن لو ما أنتي نسألي بجاهم نداتوا هالو زخودو حيسكا أتي خاص نتا تقراي نتا تفلتا مريتا أنتي ترفزك على سعدي كتبدي هيل كان تكون كخبده I don't know كمي عين السيطان معلتو علكا كتاعت وخم تخل أيردان جن شعبية أتيلو أياتو إن شعبية ولا أتين تخوين جن شعبية حزاتو كت حاجة جزي أنا ون السخمون زلنا واتينا نحوار صلاينا نملسي شعبية أنت زود صخة مش شعبية أنت نقط ممكن تأخذني خبده دي خلاشون يحيز خواقاس دعامن سي تقراي نيسنا حزب تقراي وصمن سي نداليو تحدشين حدا 100 كيلومتر حزب سلام سيرنا ينينا كم يغبرانيرو دي اسكن حساب كم ما غبر كايا خبدون سمعنت هالي خاديا حدشين حدا 100 كيلومتر هنا ندابو حدشين حدا 100 كيلومتر من سي تقراي كسلفلو مالت كوي تموص يوم يوم من سي تقراي من سي نداودو من سي كم ناغور ويبلو جن من سي يودا ياتانا يبعل كبده فقاد شعبيا مريت تقراين من تاي رغص ايكونن شعبيان بلصقنان كوينوم ديبلو ناس شعبيا بسلام تطوبيلنا ازو زنيه كوريدر ناي سلام غيرنا بوزي زول حيلنا نوقع بوزني حيلنا يمص سلازلو نملس ازي اس يترفدن خبده نليمان ناي سراويت قداي وتادراوي ساينس زي يفلطون قلصيا ببراتينا خنقطم يبللو مستقراي خا خطقطم مستقاري خا خطقطم منالواش عساس قصص حيسكا مصيخا تقراواي مش ناف كم زي قالني يوحنس قبره مسقال كيركا حتوتو يخلو نقصل كالي موجد يوم سلازي نحنا لو حيل سلام آتينا سلام من قدم كل زكا علينا هنقبر زي كعل تقولين خا بحيلي زي حيلي زي كاوسر مسروت خنق على سلنا إلنا وسينا تما غيره من بايو انتو تويو كم تاسلف وجههم زرطب تويتور كم زوليهم كم زولي زي اغور تواحد تمخري تشبچوا وانت يترفه حزب بحيلي تግራይ كعني ايلو الزارب مو جنرال كم اسمع عن العلم محفري يلا محنا ختيو ስለዚህ ወሲና ናዋሁም መጽና እስከ ዓዚ ዘንጊዕና ኢና ወርሕን ገለገና ኢና ቅድናዋሁም ምምፃና ኣብኡ ክንገብሮም ዝግበአና ክንሰርሖ ዝግበአና ኩሉ ነገር ንሰርሕ ነርና ኦረዲ ሕዚ ወዲና ናዋሁም ኩሉ ዝኸኣልናዮም ምሳኹም ኮይና ክንቃለስ ከምቲ ዓንተ ወዘልኩኹም ኣነ ጀነራል እየ ኣነ ኮነሬል ዘይኮና ኢልናስ ኩልና ዓብይና ንእሽትና ብሓደ ኮይና لوتي أو تقرأ كنا متسألنا حزت زول عفان وجل لها ناي الشعبية مسارحي خوينو تقرأ حزي عودة خوينات كتكون نشعبية كدحن قلة وانجلين هات وتادر مرحة بوليتيكا مرحة كدحن أو تقرأ خوينات ككير أو وجل حي نحزازيا الشعبية خمني ناخذ الحين كويناتي متصلو اندي زبلنا زلو نشعبيا خدحن وني بلنا كامن كندحنو زبل حتاتو كاب بلصقنا اندي حقي بلصقنا نشعبيا خور انت خوينو بتግራይ ذاتو بعفار ذاتو ስለዚህ بعفار غيرካ بتግራይ غيرካ انت اتي غاديا تግራይ عوده خوينات تخونس ናብ ትግራይ ክመጽ ይኽብል ከሎ ካብ ትግራይ ንንየ
أبزلون حرقت إمكايو عودة خينات تخون نمني يقعشوا تموز النيو تناسى أفتاز حلفت استقالوا سيوم مبزحتهم يردومي أب تقرأي نخي خوني نندفق زلنا نحنا كم تدون قرنا حيزو ومسكع حزي أو أتاتن دبلنا تصنح يكوننا كاب تقرأي عري ريحقو خون اللو ندحر خون كوين تخون انت زي خون كخون انت خوينو جن كاب تقرأي عري ريحقو خون اللو متكلنا زي كم حزب تقرأي سيزو الزل نشعبية خدحن وانجلينياتات كدحن يلو وانجلينياتات زولا ممكن موصومينا يقل صمون سلزخونه شو عمر تعلني نشعبية خدحن التقال استقرأي جنيلا نبع على خدحن تاتت بالزلايا باجت استخلقلت نداد استخلقلت مريتات استحدقت مريت كسنا فيدراليو يؤتو زتبهل نشعبية تلا خوينو خايلو بايزوي حزي رأيوم حز خبدن كبد فتناي قدم تسئلي خمس غيركم رأيو كمي كم زوردو كنتي تكوينو كم فيستال فخويسوم بعين حزب تግራይ كم فيستال لذيس جنرالي مسل حز خطريو والله على تايكونن يكون زولكم زلو ايو برغادير جنرالي جري يمثل انكم زخطري وخلهم بتعم فخيسو خنتيت كوينو فيستال كوينو بقى كاب تግራይ انت وصيخا ملء بملء زنبركا اوديقا اخا تخد وردتي نبي احمد بابيت كوينو نبي احمد بامبولا كوينو وصي እንዳተዛረበስ ብልጽግና ይመርሐይና ይውልና ነይሮም ባዕሎም ብልጽግና ዝምውሎም ሰራዊት ሒዙ ምስቲ ጨፍጫፊናን አጨፍጫፊናን ኮይኑ መጽዩ ትግራይ ትበልዕ ይኽብል ከሎ ፎኩስ ምዃኑ ካብ ትግራይ ተነጸለ ምዃኑ መሳርሒ ብልጽግና ኮይኑ መጽዩ ምዃኑ ይፈልጥ ደ ይኾን ንሽተን ደይፍለጦም ይኾን ኢጎ ይኹም ገይርዎም ኣይትወሉ ባንዳነት እዩ ከብዲ ይኹም ገይርዎም ከብዲ ብኸብዶም ክሓስቡ እዮም ከም ገይሮም ውዕል ተኣሳሲሮም ቃል ተኣትሎም እዮም ከይዶም ተመሪሕኩም ተመጽኹም ከም ዝተገይርኩም እዚ ክንገብር ኢና ተባሂሎም እዮም ከይዶም ተመቻችሎም እዮም ከይዶም ግን ኣይሰርሕዋ ኣይረኽዋን ምንም ዝገብርዋ ነገር የለን ኩላ ብደንብ ብምስትዋዓል ተቆሊፋ እያ ሕዚ ዝገብርዎ ነገር የብሎም ሕዚ ናፍቶም ወንጀለኛታት ዝብሎም ዘለኑ ትኹይናት ንመን ዘድሕን ንሻዕብያ ይዘድሕን ትኹይናት ንመን ዘድሕን ነቶም ወንጀለኛታት ፖለቲከኛም ወታደራዊ መራሕትን ብግዕዚና ጠልቀዩ ንብረት ህዝቢ ትግራይ ዘሪፎም ዝሃፍቶሙ ነዚኦም ዘድሕን ብወንጀል ተጨማልቑም ትግራይ ሰላሙን ከይኸውን ውግም ከይህሉ ሕምስምስ እንዳበሉ ንሶም ዝነብሩሉ መንገዲ እዮም ዘመዓራሪ ዘለዉ ኣክሊናቱ ኢኑ ጌርና ከበደ ክነግረኩም የመርትዖ ካብ ላሊበላ ክልተ ባንክ ሰሪቑ እዩ ከበደ ይኸው ተጋደልቲ ካብ ኣርሚ 22 ዝሰደድሎ እዩ መርትዖ ሒዘ ካብ ላሊበላ ክልተ ባንክ ሰሪቑ እዩ ኣበይ ከይደንተን ገንዘብ ተባሂሉ ከይሕተት መኪና ሸይጡ እዩ ኣበይ ከይዱ ተባሂሉ ከይሕተት ኣብቲ ፅዕፅዕ እዋን ኣነ ቅሪበዮ እኳስ ንምንታይ ከምኡ ጌርካ ተቕርብ ተባሂለ ያዕያዕ ተባሂሉ ነይሩ ውላዱ ዘምርዑ ዝነበረ እዩ ዲድ ደቢል ብውስኪ እናተጋጨብካ ማለት እዩ እዚ ድዩ ሕተተስቶም ደቆምን ካልኦምን ሒዞም ፍቅዶ ቆላን ደጓዓን ዝንከራተቱ ዝነበሩ እዮም ክሕተቱ መን እዩ ዝሕተት መን እዩ ተሓተት ከም ፖለቲከኛታት በዓል መን ድዮም በዓል ዓለም በዓል ደብረፅዮን ካሊእ ደለዉ እዮም በዓል ፈትለ እንዲዮም ምስ ደቆም ቆላ ቆላ ዝኸዱ ዝነበሩ እቶም ጀነራላት በዓል መን ድዮም በዓል ምግበይ በዓል መዲድ በዓል ገለ እንዲዮም ደቂ ምግበይ ብዛና ደ ይኮኑ እዮም ነይሮም ኩሎም ወላ ሓደ ዘይተረፈ ኣብዛና እዮም ነይሮም ኣብ ኣግሪፍዎም ከይዶም እንዳብኡ መን ይሕተት ዘሪፎም መጥሚጦም ነቲ ዓዲ ዘይሹማ ክትወሃብ ዝፃዕሩ በዓል ከበደ ወይስ ቶም ስካዕ ሕዚ ህዝብና ማ ይድፈርኒ ኢሎም ዝቃለስ ዘሎ መን ይተሓተት ኣይከበደ ተዋረዲ ኢልዎ ኮይ ግን ርግፀኛ ኩን ካብ ኣርሚ 22 ከምፃልካ እየ ሕዚ ተኾነ ሓለፍቲ ተዘይኮነ ግን ወላ ማእኸሎት ኣመራርሓ ከምፃልካ እየ ከበደ ዘይገበሮ ጉድ የለን
بونجل بسك انت خوين بقلت يزارب زلخ نعو انا بقول لي منم جبرني نجار يلا تقراي كل انت موصي جن تازلا موصى عند حريت يبلنا يله زي امس نعبي احمد اندا سرحا سب مسيلكا تطويلكا انا حزبان بلا تطو زوليد مثلا نعبي احمد ابزع عالم زيا حزب تግራይ ابزع عالم زيا ابزع غزي زيا صلاالن زولو انت حليو ناي صلاي ابي احمد شعبيه يمصا إساياس يمصا قيمين برو عين برو بزي قدس نعنا كبار واغا نكفل زغبرنا ابي احمد يو بلصقناي نزيኦም دا سرحخا نايزيኦም تلؤخو دا بصحخا منعسي تግራይ بقدميت غيركا بارنيطا غيركا جنرال يخبحل مزراب نزب تግራይ دراما ايو عيون دراما ايو كن دراما طرح غن يكون ካብ ወንጀለኛታት ንላዕሊ ክትረአዩ ኢኹም ግዜ ክፈርደና ይኽትሪዩ ግዜ ክፈርዲ ተዋሪድኩም ኣብ ማእኸል ጎልጎል ክትተርፊዩ እንተኾነ ኣብይ ኣሕመድ እውን ክዕረቕ ከሎ ንዓኹም ረኪሲ ይኽዕረቕ ኣሲርካ ምፃልና እንተ ተባሂሉስ ቀፍዲዱ ከምፃኩም ይባዕሉ ኣይትጠራጠር ትግራይ ኢዳ ከምዘይትህብ ንስኹም ጥራሕ ኣይኮንኩምን ኩልና ንፈልጦ ኢና ኢዳ ኣይትህብን ስዒራ ከም ትወፅኡ ንፈልጦ ኢና ንዑይና ንቃለስ ንዑይ ዝቃለስ ህዝቢ እውን እንታይ በለ ሃይለ ክትብሉ ግን ንስኹም ናብ ዋጋን ዕዳጋን እቲ ተደራዲሩ እዚኦም ቀፍዲደ ክሰደልኩም እየ ወይ እከለ ሰሪቁ ኢሉ ክቅፍድደኩም እዩ ኣይትጠራጠሩ ወደን ጥሩን ዘውዱን ተዳሊሎም 100 ሚልዮን ክሕተት እዮም ብርግፀኝነት ብ100 ሚልዮን ክሕተት እዮም እንታይ በለ ሃይለ በሉ ጻድቃን እውን የውፀን እንስ አሜሪካ ይራኸቡ ገለ መለ ኸምዝ ባህል ነገር የለ ከጥፈው ወይ ጌታቸው ወረዲ ኡሱሪ እንታይ በለ ሃይለ በሉ ናው ይኹም ትኸዱ ዘሎ ስለዚህ እዚ ተቃሪሽና ከስዕሮ ዘለና ተቃሪሽና ንምስዓር ንሕና ኩልና ሓደ ክንኮን ኣለና ኣብቲ ሽዑ ግዜ ክንድምስሶ ኢና ንጉዕሽ ተነጊርዎ ንዓይ እውን ነዊዖም ነጊሮም ንገርዎም ተኣይለ ክንውዖም ኢና ኢሉ قدوفو بعلنا نوعلا مدماء يدلي أنا نفسها ما يشعر خوي بعلنا نوعلا مدماء يدلي أين الدامة تقراويتي تبغى زبط استسوى تقراوي تبغى زلهم سواء تقراوي قدوفو يلنا كانوا عامين هاي شعو بزحلة في حليف ريهم تسنفنا نايت مريحنا توني نزيهم مسكم ما خروه طفيوا ما يكون انتي قبر خمس الله فلتني رمي أنا أكلي بلنن كل يدلن كبده ودباته وعش قبره مسودن طرقهم زراخو مستم عفار كم زراخو بدم بقت ما بيلهم كم زفلتو فلت يعني زوقعنا اللون سلازلو فلتني رمي يغيدوا زوج حوي ولا من زيرم تواريدهم زخسره شقات غوشو مسيلم كملسيو كرطيتم حيزم كملسيو غسره نغاداي كرطيت نو غيفي زملس كم غوينم كملسيوم كوارديوم يلم يمحسيوم سدمو ميل اندي زامن بري فلتيوم طرح يكونن اعريم يمرمروم كتاتلوم نيرم حزم مጨረሻኻ ዓብይ ስራሕ ሰሪዑ زوصكم شكونا زوصكم نزي سرعة زي خودق زين نصور علامة زلكم خانكم الرقاقي توزل لحيلي علامة يودك لك توزل لحيلي أتمعرف تقرأي كملس قالس زلو تسلم تخملس قالس زلو علامة يولني ولا اللي خبره حزب تقرأي نقاح of course نقاحها عابل علي نقاحت كاقن انت زو السخل كاسل زخونه خو السخلك تملكت هو حد من تاي تارجيت تقبر ولا سنف الى سنف انت حدرت تقراوي انت اصل زي تركبي توزل لحيل زبها زلتي دي في كلاشن تشكيمو اسكع حزي او درون قدل نزلو مالتي من تاي تشكيمو
መንነተይ ዘይተኸበረ ህዝበይ ዘይተመለሰ መሬተይ ዘይተመለሰ ማይኣቱን ዝበለ ነዚኦም ከበደ ኣፈውፂ ክፀርፎም ኣይኽእልን ባይዘወይ ኦኬ ግን ሓደ ግዜ ይብለኩም እየ ባንዳን ጅግናን ክልቲኦም ናይ ሚዛን ክልተ ጫፍ እዮም ኣብ ጅግና ህዝቢ ኣብ ውሽጢ ጅግና ህዝቢ ጅግናን ምፍላይ ቀሊል ጅግንነት ኣብ ዝፈልጥ ህዝቢ ናይ ጅግና ዝሰርሐ ጅግና እዩ ዝበሃል ናይ ባንዳ ዝሰርሐ ከዓ ባንዳ እዩ ዝበሃል ህዝቢ ትግራይ በዓልሲ የወፂኦም ውን ኣይተታለለን ኣይሓመቐን ኣይከፍኦን ኣይተጠራጠረን ከዓ ፈሊጥዎም ንእለት ምስ ወፁ ባንዳታት ኢልዎም መሬት ትግራይ ገዲፍካ ናብ ፀላእቲ ተሓቂፍካ ብፀላእቲ ወገን ኮንካ ክትኩስ እንተጀሚርካ እንታይ ማለት ምዃኑ ስለ ዝርድኦት ህዝቢ ተው ዘሎ ሓይል ዕላማ የውሉን ክብል ንቲዲኤፍ ባይዞ ሰብኣይ እዚ ስኢሎ ሓደ ሰሙን ሙሉእ ብሙሉእ ሙልጭ ኢሉ ወሪዱ ቀዳማይ ንምግበይ ዝፀርፍ መሲሉ ንግንባር ምዕራብ ሙሉእ ብሙሉእ ባዶ ገይርዎም ባይዞ ታንኪዮም ዘቃፅሉ ነይሮም ኢሉ ምግበይ ኣይኮነን መቸም ንኩለን ሸኩ ኢለ ታንኪዮም ዘቃፅሉ ነይሮም መድፊዕዮም ዘቃፅሉ ነይሮም ክንደይ መሬት ገዲፎም በቃ ንሶም እዮም ኣዋሪዶምና ኢሉ ምዕራብ ግንባር ከም ግንባር እዩ ተፀሪፉ ባይዞ ሕዚ ከዓ ቲዲኤፍ ከም ቲዲኤፍ ዕላማ የብልካን ይብሎ ኣሎ ንቲዲኤፍ ዕላማ የብሉን ይብሎ ኣሎ ንግንባር ምዕራብ ግን ማለት ኣነ ሰነዳቶም እውን ተወሰነ ስለ ዝፈልጥ እቲ ታሪክ ከመይ ዝበለ ታሪክ እዮም ሰሪሖም ግንባር ምዕራብ ፈልጥ እየ ካልኦት ግንባራት እውን ፈልጥ እየ ናይ ምግበይ እውን ፈልጥ እየ ደብረ ኣባይ ብትበሃል ሓንቲ ጣብያ ኦፕሬሽን ክሰርሑ ከለው ፈንፂሖም ንክወፁ ኣብ ዝኸድሉ ሓንቲ ብመኪና ከቢድ ፀዓነት መኪና እንዳተመላለሰት ኣብያቶም ክወቅዕዋ እንተበሉ ዞም መናእሰይ ግዜ ክወስደሎም ኮይኑ ኣብያቶም ተቐቢሉ ብብሬን እዩ ብክልተ ጥይት ኣተንፊስዋ ድሕሪእቲ ኦፕሬሽን ክስራሕ ከመይ ከም ዝጠቐሞም ኣብኡ ዝነበሩ ይመስክሩ ንገሩ ኣብዚ ፀሓፉ ለይቲ ታሪክ ትፈልጥዎ እውን ግንባር ምዕራብ ከምተን ካልኦት ግንባራት ተኣምር ዝሰርሐ ንፀላኢ እንዳፀፍፀፎ እዩ ኸይዱ ተኣምራት ዝሰርሐ እዩ ግንባር ፈልጦ እየ ኣነ ማለት ብብዙሕ መንገዲ ንግንባር ምዕራብ ከበደ ፈቃዱ ዝበሃል ሓደ ሰብ ከምኡ ገይሩ ከዋርዶ ከሎ ዝሰምዑ ክንደይ ቁጥዐ ከም ዘሎ ፈልጥ እየ ንቲዲኤፍ ከዓ ዕላማ የብልካን ይብሎ ኣሎ ሕዚ በዓል ዕላማ ኣባብስሩ ዕጡቕ እባ ዕላምኡ ግጥም ኣቢሉ ዝፈልጥ ንዕላምኡ መስዋዕትነት እስካዕ ምኽፋል ተዳለወ ሳላ ከምኡ ዝኾነ ቲዲኤፍ እስካዕ ሎሞ የተደፈርናን ኣለና ሳልሳይ ታሽዓይ ጀኖሳይድ ክመፁና ኢሎም መፃናኩም 24 ታህሳስ 24 ሰነ ካሊእ እንዳተባሃለ ነይሩ ኣበይ ኣለዉ መን የትሪፍዎም ፅንዓት ናይ ቲዲኤፍ ናይቲ በዓል ዕላማ ዘይብሎም ፈረኽረኽ ኮይኖም ባርኔጣ ጌርካ ንዓፋር ምምፃእ ድዩ እቲ ዕላማ ኣይከኣልን ሕወሓት እውን ክተፍርስዋ ኣይትኽእሉ ባይዘ የፅንዕዎ እዮም ዘለዉ ኣነ ኩሉ ግዜ ከም ዝብሎ ሕወሓት ማንትኛ ዝሞተትላ ማሕሲእ ማለት እያ ነገራት ክፀቡ ከለው ባንዳ ይወፅእ ባንዳታት ይወፁ እሞ ወይ ካብ ባንዳ ማሕወሓት ትሕሸኒ ይብል ትሰብ ዋላ ፀገም እንዳፈጠረት በዓል እዚኦም ምስ ሕዝስ ከመይ ዝበለ ኣተሓሳስባ ሃልይዎም እዮም ንሕወሓት ክንድኡ ዝኣከለ ዋሪዶም በቃ ስልጣን ክትሓዘለይ ተመዘኑ ኢልኩም እዩ ድሓን ንኺ ዋላ ምሳና ዘሎ ይኹን ዕላማ የብሉ ምክንያቱም ዲዲኣር ንክወፅን መሬት ክትወሃወን ጥራሕ ዝፅበ ዘሎ ሓይል እምበር ነዚ ስርዓት እዚ ክሕሉ እየ ኢሉ ዝኣምን ሓይል የለን ቲዲኤፍስ ንዲዲኣር ኢሉ እዩ ዝቃለስ ዘሎ ኣጆኹም ሓደ ስቂሉ ተራ መሳርሒ ፀላእ ክኾን ዝደለየ ጀነራል ተዛሪቡ ኢልኩም ዕላማኹም ፍፁም ፈትለኽ ከይትብል ጀጋኒ ኢኹም ብዕላማ እምበር ብ9,000
ምስ ቤተሰብካ ክዳን ክትክደን እንተልካስ ክመልኣልካ ብዘይ ይኽእላ ገንዘብ ዝምዘነ ይኮነን ብዲዲአር ዝምዘነ ይኮነን ሰራዊትና ባይዘወይ ገና ክንሓስብ ኢና ኦፍኮርስ ትሕዝን የመሪሕነት ክገብረሉ ድዮ ይገብረሉን ኣነ እውን ይጠራጠር እየ እመኑን ግን ላይፍ ሎንግ ቃልሰ እዩ ተጋዳላይ ኮይኑ ትግራይ ዲፌንድ ዝገበረ ትግራይ ዝሓለወ ንዕኡ ዘይትኾን ትግራይ ንማንም ኣይትኾንን ስለዚ ንተጋዳላይ ክብሪ ትህብ ንተጋዳላይ ግቡኡ ትኽሕስ ዓዲ ጌርና ከም እንምስርታ ኣይትጠራጠሩ ሕዚ ዘይክኾን ይኽእል እዩ ግን ክነርክበልኩም ኢና ከም ዝኽብል ከለኹ መዓዝ ምስ ተሰውአ ገለታት ክብል እዩ መስዋዕትነት ዝኽፈል ንሃይለይሉ ወይ ንዓኻይሉ ወይ ንእከለይሉ ይኮነን መስዋዕትነት ዝኽፈል ንመንነቱ እዩ ሃይለ እውን መስዋዕትነት ዝኽፈል ንመንነት እዩ ኦኬ ንመንነትና ኢልና ኢና መስዋዕትነት ንኽፍል ግን እቲ ንመንነቱ ለይትን ቀትርን ዝቃለስ ለይትን ቀትርን ተቃሊስካ ክትኩሕሶ ናይ ግድን ከምኡ ስለ ዝኾነ ተጋዳላይ ክከሓስ ኣለዎ ንብሎ ነዞም ጀጋኑ በትሕዝ ዝገለጾ አንደበት ክገልጽ ከሎ መሕፈሪ እዩ ኣያና ዓብይ ብዕድመ ግን መሕፈሪ እዩ ካብዚ ንታሕቲ ወራዳነት የለን እዚኦም አንደበት ሃልይዎ ከበደስ ነዚኦም ክጸርፍ ንዲዲአር ጽበዩ ይኽብሎም ከምዚ ዝበለ ወራዳነት የለን ባይዘወይ ካሊእ ዋላ ይዛረብ ሰኢሉ ይኽሰር ካብዛ ቃል እዚኣ ንላዕሊ ሕማቕ ቃል የላን ኣብ ሕድሕድ ተጋዳላይ ስኒኣት እዩ ዝወዲ እዚ ኣብ ሕድሕድ ተጋዳላይ ብጭብጨባ ብስምዒት ብናይ ኣብይ ኣሕመድ ጆኻ ኣብ ትወፅዖ ክንርኢ ካብ ኮርን ታሕቲ ግለሰባት ክሉ ይኽእል መብዛሕትኡ ግን ነዚአን ይፅበዞም ካብ ኮርን ታሕቲ ዘሎስ ንዲዲአር ዝፅበ እዩ ወዮ ዝኒኻ ክሳራ ካብ ኮርን ላዕልን ካብ ኮርን ታሕተን ይልፈልዩ ነቲኦም ነተን 90,000 ዝቁልብጡ እዮም ይብሎም ኣሎ ንተጋዳላይ ዋ ተመንነት ከመይ ድዩ ዝሓስረ ብርእሶም መንነት ከመይ ክሕስራ ከሎ እዩ ከምዚኣ ገይሩ ተጋዳላይ ክዋርድ ደፊሩ ትግራዋይነት ከመይ ክሕስሮ ከሎ እዩ ይገርም እዩ ከም ዘሎ የለን ንሕና ንፈልጥ ተጋደልትና ብመንነተይ ኣይደራደርን ብዓደይ ኣይደራደርን በደይ ኣይደራደርን ብህዝበይ ኣይደራደርን ኢሉ ከምቲ ዝረኣኻዮም ሕዚ ዝረኣኹሞ ካብ ተራ ተጋዳላይ ናብ ኮማንዶ ተቐይሩ ተጋዳላይና ኩሉ ዓዱ ክሕሉ መሬቱ ክምልስ ተፈናቀልቱ ክመልስ ናጽነቱ ክእውጅ ዝቃለስ ተጋዳላይ ኢና ንፈልጥ ከበደስ ከምኡ እዩ ዝቃለስ ነይሩ ማለት እዩ ተኣምራት እዩ ንባዕሉ ተዋሪዱ ባይዘወይ ንዓኹሞ ኣይኮነን ተጋዳላይና ጽኑዕ ምዃኑ ንፈልጦ ኢና ብሓረብ ገዛይ ከይደ ክነብር ስለዘይክእል ወረቐት ክትልወኒ ኣለዋ ዲዲአር ክወፀለኒ መሬት ክትዋሃበኒ ኣለዋ እዚአን ሒዘ እኳ ንገዛይ ክኣቱ ብሰላም ክኣቱ ብሰላም ክወፅእ ኢሉ እንተዘይኮይኑ ሕዚ እውን ክዋጋእ ኣለኒ ኢሉ ዝሓስብ ሓይል ከምኡ ዘይምዃኑ ኣፍታ ተግባር ኣፍታ ውግእ ሪኢኹማ ዝብላ ዘሎ እያን ውግያ እስክንኸይድ ምስ ክንደይ ሓይሊ ከም ዝገጠምኩ ትፈልጥ ተመልከት ንከበደ ሓጎስ እዩ ነይሩ ማለት እዩ እሞ ኣብኡ ከመይ ከም ዝገበርዎም ከምኡ ዝነበሩ ይመስክሩ ኣፍታ ውግእ ሪኢኹማ ይብል ስዒርኩሞም ኢኹም ምስ ክንደይ ሓይሊ ገጢምኩም ስዒርኩሞም እዩ ዝብሎም ዘሎ ኣነ ከም ዝበለ ወራዳነት የለን ብርግፅ ኢትዮጵያን ባንዳታትን ተኣኪቦም ተሓምሽሾማ እዮም ከይዶም ክነውፅኦ ዶ ሞቱ ቪድዮታት ንሕና እውን ከም ከበደ ከይንወርድ እምበር ክነውፅኦ ዶ ጭቃ ኮይኖም ናህና ምዃኖም እኮ ስለ ዝሕስበና እምበር ጭቃ ዝጨቀወ ደም ሰብ ክነውፅኦ ዶ ግን ብድሕሪት ኮይኖም ዓዲ መናእሰይን እንባዕሎም ዘባልዑ ዝነበሩለካ በዓል ከበደ እዮም ነይሮም ማለት እዩ ተመልከቱ ስለዚ ንሕና ዕላማ ዘለና ሰባት እዩ ንሳቶም ነዚ ሓይሊ እዚ ንምፍራስ ገንዘብ ኢሉ ክብልኩም ኣሎ ብገንዘብ ክገዙ ብገንዘብ ከፍርሱ ይሰርሑ ኣለዉ ዝተጨቆነ ህዝቢ ኣለና ዝተዓፈነ ህዝቢ ኣለና ተቃሊሽና ኢና ንስዕር ኢልኩም
ኣብዚ ሓለፈ ዝገበርኩሞ ውግእ ሕይታ ይብሉ ኣለዉ እዚ ሓይሊ እዚ ብቐሊሉ ክሽናፍ ዝኽእል ሓይሊ ከም ዘይኮነ ፈሊጦም እዮም ማለት ኩሉ ፈሊጡ እዩ ትድኤፍ ባዕሉ ፈሊጡ እቶም መራሕቲ ፈሊጦም እዮም ስለዚ እዚ ሓይሊ እዚ ንሕና እንዳዓበና ክንከተልና ንሕና እንዳዓበና ንሶም እንዳደኸሙ ኣብ መጨረሻ ከም ንዕወት ግፀኛ ኮኑ ሓቢርና ተቃሊስና ክንስዕሮም ኢና በርትዑ ምስ መን ይኽቃለስ ንህዝቢ ትግራይስ ተቃሊሱ ከስዕሮ ከበደ ማለት እዩ ኣነ ገርመኒ እዩ ሰይልና ኢና ጀነራላት ንብሎም ነርና ማለት እዩ ለካቲ ጀነራልን ሲዶ ጀነራልን ሓቢሮም እዮም ነይሮም ሲዶ ማለት ንቴስት ንምሰል ኣምሲልካ እየ ኢሉ መሲሉ ዝኸድ እምበር ትሪል ዘይኮነ ማለት እዩ ትክክለኛ ጀነራልን ሲዶ ጀነራልን ሓቢሮም ስለ ዝነበሩ ሕዚ ተጎሊልካ ይውፅእ ኣሎ ናይ ጉላል እንታይ ናይ ትዕሪ እንታይ ትርእይዎ ኣሎ ተወሰኑ ቁንጣሮ ቆልዑ ፍቲኣ ከይዶም ታሕታሕ ስለ ዘበሉ ምስኦም ምስ ክንደይ ሓይሊ ገጢምኩም ዝገበርኩም ሪኢኹሞ ይብል ነኒ ባዕሉ ትግራዋይ ዘዋግእ ዝነበረ ከበደ ኢለካ ኣብኡ ኮይኑ ማለት እዩ ብርግፅ ዋጋ ከፊሎም እቶም ዝወፁ ኣብ በረኻታት ዓፋር ብሃሩርን ብካሊእን ምቅቃሎም ከይኣኽሎም ብዓረር ናይ ቲዲኤፍ ልሕስ እዮም ኢሎም ክንደይ ሰብ ከም ዝሞተ ባዕሎም ይነግሩና ነይሮም ኣብ ዝሓለፈ እቶም ናብ ምዕሩይ ቦታኦም ተመለሱ ብዝኾነ ከበደ ማለት እዚ እዩ ከበደ ከይሕተት ዝኸደ ሰብ እዩ ናይ ባንኪ ኣበይ በፂሕካዮ መኻይን ኣበይ በፂሕካየን ከይበሃል ዝኸደ ሰብ እዩ ግን ውሽጡ ምሽጥሩ ንስኹም ትፈልጥዎ ዝመፁ ኣብ ቀረባ ዝመፁ ተጋደልቲ ስለ ዘለውና ፀገም የለን ዝመፁ ኣለዉ እዮም ኣምፂና ክንሪኦ ኢና ማለት እየ ሕዚ ናይ ጉዕሽ እውን ተወሰነ ንርአ ተጋዲልኩም ብዙሓት ኣሕዋት ሰብሲብኩም ኣብዚ የብፂሕኩም ኣለኹ ብዘይውግእ ተው ዘሎ ሓይሊ ክነፍርሶ ኣለና ብፆትና ምንጥሎም ኣለና ታፍቶም ኣብ ዘይግባእ ቦታ መጋበርያ ኮይኖም ዘለው ብድኽነትና ምክንያት መሬት ደኾነ ይረክብ ዲድኣር ደኾነ ይረክብ ንእሽተይ ጥቕሚ ደኾነ ይረክብ ትውግእ ደኾን ከም ግዛዕ ኢሉ ይቐርየልና እሞ ዝሓዝኩ ሒዘ ክኸይድ ኣነ ግን ዞም ሰባት እዚኦም ነታ ዲዲኣር ከመይ እዮም ዝግምትዋ ዝብል ብጣዕሚ እያ ትሕዝነኒ ጉዕሽ ረሲዕዎ እውን ክኾን ይኽእል እዩ ንእሽትለን ማለት ብዙሕ ስታይ ስለ ዝህሉ ረሲዕዎ እውን ክኾን ይኽእል እዩ ነቲ ሰራዊትናስ ከመይ እዮም ዝግምትዎ ግን ብጣዕሚ ዝሕፍር ለካ እቲ ሰራዊት ብሓቂ እዩ ንስኹም ኣይትመርሑናን ኢሉ መሊሶም ወሲዶሞም ነይሮም እዮም ባይዘወይ ምስ ተባረሩ በሉ ንዑ ምስ ሰራዊት ከነራዳዳእኩም ኢሎም ወሲዶሞ ንህዝቢ ትግራይ ኣብ ኣደባባይ ኣብ ቴሌቭዥን ይቅርታ ይሕተቱ ኢሉ ሰራዊት ነቲ ጅግና ሰራዊትስ ብዲዲኣር ብ9,000 ይግምትዎ 9,000 ማለት እኮ ተከዘ ወሪድካ 2-3 ዓሳ ሒዝካ መፂኻ ማለት እኮ ተከዘ ወሪድካ 2-3 ባተኻይ ዓሳ ሒዝካ መፂኻ ኣኸለዚ ማለት እኮ እዩ ካልእ እኮ ተኣምር የብሉ 9,000 ማለት እኮ ሓደ ብዕራይ እህጢርካ ምሻጥ ማለት እኮ ክዳን ንቤተሰብ ክትከድን ብዘይትኽእል ቅርሺ ግምቶ ነቲ ሰራዊት ነቲ መንነቱ ከምለስ ዝወፀስ ብኸም ዝበለ ወራዳ ነገሩ ግን ብገንዘብ ተታሊሉ ዝኸደ ብገንዘብ ዝሓስብ ብኸውዲ ዝሓስብ ከብዲ ሓደር ክንዲዚ ክንመኩም ኢና ንዑ ተባሂሎም ዝኸዱ ከብዲ ሓደራት ንሰራዊትና ብከብዶም ልክዕ ብዝበልዕዋ ልክዕ ብዝሰትይዋ ልክዕ ብዝትዋሃቦም ትካቦ ልክዕ እንተገመትዎ እንታይ ይነብሩ ኣለዎ ንሱ እያ ትኽእለቶም ተኣምር እዩ ኣነ ብጣዕሚ እዩ ዘናደኒ እዚ ሰራዊት ካብ ሰራዊት እውን ንላዕሊ እዩ ናይ መኸተ ሰራዊት እዩ ናይ መኸተ ብደሞዝ ዝኸይድ ሰራዊት እኮ ኣይኮነን ደሞዝ እኮ ዝውሃቦ ሰራዊት ኣይኮነን ንመንነቱ ዝቃለስ ሰራዊት እዩ ከመይ ክግምግምዎ ከለዉ እዩ ሰራዊትና ከምዚ ገይሮም ዘዋርዱ ከመይ ክንዕቅዎ ከለዉ እዩ ሰራዊትና ብ9,000 ዝግምቱ من مريت كبكا إيلو ويوصي يزغل سراويت تمسوقاتنا تكو حجة يكون في مجمريا بإسنيو من يسلا دي أرنا غير وفت مجمريا خوص خلو نتامريتو خكلا خلي يكون نوصيو نتامن النتو نهزبو خكلا خلي يكون نوصيو
من DDR كوصاك اي سلا زولو من خمس خبرلك اي سلا زولو يوصيو زم سوات زيهم بوليتيكا زي مخالهم طرح يكون تاريخ مبلشاوم اب تاريخ تግራይ بصليم قلم اب صليم بيج كصحافيو تاريخ يولهم زيهم بقى زهاسسه تاريخهم ግን كع صليم بدل اب العلي تግራይ نوتن من نوت زوص سراويتس نديار يوصلو حزون كومنتي كملس يلو صبا زلو كوي نمسوعتነት نتعدنت مريت نتحلال مريت نتحلال نتلوهد تግራይ نتلوهب تግራይ حليفي ونزول تغرلاي كوي نتخون زول تغرلايس بديديار تغمغمو ግን انا تسمعني سمعت انا انت قليصيو بدنبي مالت سمعتكم كي يقدا مالتي قوميكم سلازولكم كم يتقون مخنياتو مريت تግራይ بعلات مسكرلكم يا مناسي اكلهم قول لخلو مسواتነት كخفل خلو DDR كول عيكونن وعش قبره نوري ساتيوم ديوم مصيوم كم زخولو يحفري بتعمي I don't know زمر هو زنور سراويتس DDR كتوصي خان داولي ام زمر هو نيرو محفرتي ام بعد እንዳወለ ታመታ እንዳወለ እዩ ዘሎ شعبية تاي كندحن شعبية نتامر تخيلنا نو عنبر مسوزي كوينا تاي كندحنينا كنتامر زت امرنا زلو بوزي وقت تخفيتنا حق مخبار تخفيتو مهدم خوننا شعبية عركنا نفتقر لم يوم تقولوا زلو وين اوكي كل قبل الحزب تግራይ تملكت ولو بوزي وق انت تخفيت الناس مهدم خوننا يلوم يوم خمس قبروا زلو يلو وق خمس غفت ينغرنا له سلاز جغاني ام مالتي نهز تግራይ مصق يدل يلو مالتي نهز تግራይ بوزيو انت مصقا بوزي انت ناس سلام غيرنا لكلنا محب اكون لك يقولوا والله مالتي كما جغاني يوم كما يلبامات يوم ودع عشا زحازي حيزي يلقسي ايمن ود لبام زحازي حيزي يلقسي وي لبام قلع زحازي حيزو يلقسي زبحال تا سلام دن حزا كحسن تحلينا دغاف انتدلينا تا سلام كنطناخر انت خوينا تا زحازنا اند حزنا اينا نطناخر لبامات سلو زخنا ودع عشا خلت غزي وقع غني نخون اوكي ابي حم بوز هنات كم زمصنا خلت يوم ينغرنا له خم سمع والله كينات يمصن تحليو بوزيون كينات انت ايله خدالو ولن حزبي كلتا غزي كنوقع لبامات با خوينكم انت غيرهم ناي شعبيه غداي غني يكون ناي غوش غبره ناي اننت غداي نفلطينا خمصهم انديوم لمكنه انا عدي ملخ سوات غوش منيو كبد مني خنغرنا حدا حماقنتو حيزم مصنيهم من تايم دحر زنغرنا اسو يحفرني يعني حزلم كنا امباسادر فسا زوصو صادقان نافت دردر اب جيبوتي اب سيشلز እና اب ሳውዝ አፍሪካ ዝነበረ ድርድር ንጻድቃን ስደድለይሉ አብይ አሕመድ ሲያ ነጊርዎም ዮሐንስ መንጋግ አምባሳደር ፍሳህ ነጊርዎም አምባሳደር ፍሳህ ደብረጽዮን እውን በአሜሪካ ተነጊርና ኢና ባህሊ ንጻድቃን ስደድልና ተዋሂሉ ማለት ተደራዳራይስ መሪጾሙልና ባዕሎም زي نغرنا نصنيحهم تناي بعل قعش قبرمون ينغرنا نصنيح انا سمعخو وانت تسمعوا انا زفلطكو وانت تفلطوا حسي كم زلو غدينا نيرنا ناي شعبيه غداي يكون شعبيه منم زغبرنا ነገር የለን እዚ በዲሉና አይጨፍጭፍና ይተከክል ይምሳ አብይ አሕመድ ኮይን ግን እናተ ጨፋጨፍና ደን ዝለቅ ሕዝቡን ናብ ሻዕብያ ገጽውን በዝ መጸና አለ ዝብልዎ ዘለው ባዕለሙን ደንተኩስ ወይስ ለባማት ንኾን በባሕደ ገጽ ጠጠው ነብሉ በዚያ ጠጠው ስለዝበለት ኮያ በዚያውን ጠጠው ኢላ ዘለ ዓርሶ አሚኑ ዓርሶ ኺኢሉ ክመጽ ስለዘይኸል ሕዝብ ማዓት ባንዳ ስሕብ ዘሎ ብገንዘብ ከምቶም ትርእይዎም ዓርሶ ኺኢሉ ክቃለ ስለዘይኸል አብይ አሕመድ ክመጸና ምዃኑ ግን ባዕለሙን ነጊሮምና ባዕሉን ነጊሩና احنا ውን ንፈልጦ ኢና ተናአሰ ግን በዚያ ሰላም ገይሮም
نزي أون تيفتو تتأو بلهم دي أطفي أتخي مسلوك عدت أو العليه الزقراء يوم زفت مزالو نزي كموت زدلي نزي كقارل زدلي نزي على ما يلحيزو خير زدلي سب يلن قام حجي تولن دقتوي إذا أتخن رئيك كاينا كتا أتخن أنا أتخن لك آخر رئيك كايدا اللي عقما هاليو كاس عشار خيو كاس كندو زاكل دون قورون تحليو انتهي يقورو خمزلو مرداء أو يوس كندو زاكل دون قورون تحليو كري لبامي أتزوي لبامي تمنسي كيغا كوان تحليستا كيغا استخاخلو زبل منسي مبر كندو زاكل زدون قورسا بيبلنا نيرداء خمي بهزب تقرله وحدي عند قرنا ميتنا تساقيناي منات استزاربه كله زين كم كله قرط يبلو يستوهله كله اندات حنقي تحسن زلهم درهم بجاهم اندو قلاقلنا حدي عند فطرنا يلو صلت زلو تسفاز قرص دما خمتري وزلهم لي بتنله تاوزين لعلي زقادل علامه لدي تاوزين لعلي مسوات غيركا ون كدحن زقبا نجر علدي تاوزي تافتنا هي قدم حي انتتكو بيسنا هي منم ايوا عزنا انتنا اسه برغز غزي نو حنا الله تازنو حت غزي خصر كعتغرالاي نغرات يمچاچلو يدوفنا مريتنا هاونا يبللم بلين تايلم كنتاي كم زغبر نفلطينا تنا اسغن 360 ديغري 5 نخبب غيرلو سوفار ام بلين تايلم دموزين سددن كالين سددن تايلم غص كام قيار كم زكالون نحبرلنا كسرحي ايتطراطرو كسرحي نسو اي باطيرا غداي كسرحي كل عويل كذا يزرب سلا زخون انت زي كوين كسرحي بلين تايلوم منقد لو صقم يبلان مالت غني يكون صقم كل عدني تا صقمنا خنستخاخل نسرح لنا ايز بزلو تواريدوم غن كم زيلوم وريدوم سبات لنا العل استقلنا يم سبات كل من سيوديهم يم حز خيدوم ابي احمد تشاريخهم بقى عفوتو هايلوم እንደገና ابي احمد برات حيزوم ناب تግራይ ገጽ ክትኩሱ ዝኸዱ ዝኒዩ ወደን ጥሩ ብድሕሪት ንየትሪ ወሎ ድዑል ይመስል መን ሰይፍቲ ዘሎ ግን ራይዎ መን ጥዕምዎ መን ከፊኡ ወሎ ራይዎ ታውን ለዓልኮ ጸኒትና ኣለና ቀደም በወገ ጥራሕና ንጎድል ነርና ንጉስ ዋእ ንቆሰል ሕይ ብተና ኢኒ ብተና موقعش قبره خد احنا عايز خد زلو مالك انت انا اصلا انت زي نفلطو متقبلنا انا سمعونا يدل تاوزين لعلون كزارب سلا زي يخل نتسراوي توارد ولو نتهزبو وارد ولو كينات كفتلو مخانون ينغرلو يوقعهم كتغوروا واخن رئينا انا زغر من نغن حدا نغر غابزكم ياتهم ناي ورداتات يمسرحو زلو زي عبيت انديوم قال ما خمس بحال ነገር بشموم يتصوعم زلو قال ازي ناي باندانتي انتنا اسه او عالم زيركم صلا اللوان تتبهيلا تግራይ ካብ ابي احمد نلعلي صلا يبلا ምክንያቱ ሙሉ ሰንደቅ ሓደ ግዜ ጽብቅ ዘረባ ነገርኒ አነ ተጋራ ላይ እንዴ ይሉ ሓንተ አሃዱ እንዳኸደት እስክ ስልም ነብል ተዋሂሉ ዋርዲያ እንተውጽያ اتوارديا انت سلموا صدقسون تسلموا مو سلموا طرح انت يكونس نابصلا انت سلموا نابصلا مخادو طرح انت يكونس نابصلا يخيدو دقيسوم لو يلو نغيرو نتصلا اون حيزو مصيو انت بليعوكا انت قتيلوكا مسوم كوين توكيس انت قتيلوكا كافت تصلا اتبلو نلعلي اتو نتصلا اسحيو زمص زامن كايو صلاي يتصلاي منغستي لنا اينا شومنا شعبيه اما يغطمين يرو ناس تግራይ ምጭፍጫፉ ناس تግራይ مጥፉ عبي ጌጋይ ከሰለው ኢሳያስ ቢሆት እንዳለው ناس تግራይ ግን ካብ ኢሳያስ 1000 ዕጽፊ ሚሊዮን ዕጽፊ
በዳሊና ፀላኢና ንኢሳያስ እውን ንሶማልያ እውን ዩናይትድ ዓረብ ኤሚሬትስ እውን ንኻልኦት በዓል ናይ በዓል ኢራን የለ ናይ በዓል ገለ የለ ድሮናትን ሓፃዊንን ሒዙ መፅኡ ዝጨፍጨፈና ሸፋቱ እንተይተረፈ ፖስት ገይሮም ሽፍታ ናይ እከለ ንዑ ዝሞቱ ትግራዋይ ወዱ ኢሎም ዘዝመቱልና ዘዝመተልና ይፀላይ ምስኡ ኮይኑ ዝጉዕሽ ገብረስ ስለኸመይ ይድሓን ክነግረኒ ስለምብታን ክነግረኒ ማለት እዩ ነቲ ለባም ህዝብስ ምስ ፀላይ ምስ ዝበልዖ ከም ሕሩጭ በቲነዮን ምስ ዝበሎ ኮይኑ ከታለና ማለት እዩ ዘይሕሰብ እዩ ንሱ ግን ብዋናነት ሓንቲ ነገር ክእንግደኩም ይደሊ እዚ ሕዚ እንግደኩም ሰብ ትግራዋይ ኣይኮነን ሶማልያዊ ዶክተር ዮሱፍ ይበሃል ሶማልያዊ ግን ካብ ትግራዋይ ንላዕሊ ትግራዋይ ብጣዕሚ እየ ዘኽብሮ ባይዘወይ እንደውም ስልኪ ዝኾነ ግዜ ቴክስት ገይሩለይ ቁርብ ተመላሊስና እታ ስልኪ ሴፍ ተይገበርኳ ጠፊያ ኣበይ እዩ መን እዩ ፅሒፉለይ ነበረ ዝብል ጠፊኒ እዚኣ እንተሰሚዕዋ ክፅሕፈለይ ከም ዝኽእል ተስፋ ይገብር ወይ ዘለኩም ስደዱለይ ከቕርቦ እየ ዶክተር ዮሱፍን እዞም ሕዚ ሰምዕዎም ዝነበርኩም ትግርኛ ዝዛረቡ ከዳዓትን ንትግራይ ነንወይኖም እዮም ሎክ ህዝብ ይገናኝ ቢችል ከአፋር ህዝብ ጋር ይገናኝ ቢችል ከሶማሌ ህዝብ ጋር ሄዶ ይገናኝ የትግራይ ህዝብ ያምጣው ህዝብ ለህዝብ ይገናኙ ሁሉም ህዝቦች ጦርነት አንፈልግም የስ ሁሉ ጊዜ የትግራይ ህዝብ ጦርነት አይፈልግም ናይ ህዝብ ትግራይ ሕርዩ ሰላም እዩ ናጋም ድሕር ናጋም ኖማልቲ ሰላም እዩ ሰላም ግን እጃችን አጣጥፈን ተቀምጠን ሰላም አይመጣም ጎረቤት ሀገር እንደፈለገ ጦሩን እያዘመተብን እኛ እጃችን አጣጥፈን መቀመጥ አይቻልም የትግራይ ህዝብ መቀመጥ የለበትም ሊዘጋጅ ይገባል ወትሮ ዝግጁነት ትላንትና በኢትዮጵያ ደረጃ ኤርትራ ይመጣብናል ብለን በሰላም ወረዳ ላይ ጀነራሎች ያውቃሉ እየሰለጠንን ነበር ይሰልጥን የትግራይ ወጣት ይሰልጥን መሰልጠን ማለት መዋጋት ማለት አይደለም ሰላም የሚመጣው እኛ ስንታገልና ስንዘጋጅ ብቻ ነው ሰላም ወዳድ ጎረቤት ስናገኝ ብቻ ነው ተአምራት እዩ አፈላላዩ በደንብ ይርዳእኩም ስለዝኾነ ኣነ ክትንትኖ ይደለን እኹል ዝኾነ ትንተናውን ስለዝሃበ ብዝሓፀር ሰዓት እዚኣ ነዚ ሕዚ ትግራዋይነት ጥራሕ ኣይኮነን ካልእ ትሽልሞን ትርጉም ፀላኢ ዝተረድአ ሓደ ህዝቢ ከመይ ክነብር ከም ዝኽእል ዝተረድአ ሰብ እዩ እዚኣ ጠፊኣቶም ከይመስለኩም ከብዶም ስለ ዝቕደሙ ሕልና ዝቕደመ ኣነ እኮ ኣውስትራልያ ዘለኹ ታይትኒ ኣብዚ ሕዚ ሰዓት ምሸት እዩ ሰርሖ ዘለኹ ንዓኹም ቀትሪ እዩ ዘይዕርፍ ታይትኒ ዘይዕርፍ እኹል ስራሕ ኣለኒ ሳውና ባዝ ኣትየ ወይ ስፖርት ጅመይ ፀኒሐ ዘይመፅእ ወይ መፅሓፈይ ዘየንብብ ታይትኒ እንታይ ዘንከራተና ኣነኸ ሕዚ ናይ ዮሴፍ እውን እሱ እዩ ትግራይ ናይ ኣደ ትግራይ ፀገም ዝረኣየ ናይ ኣቦ ትግራይ ፀገም ዝረኣየ ናይ ህፃን ትግራይ ተስፋ ዘፅልሙቱ ፀላእቲ እንታይ ከም ዝሓስቡ ዝፈልጥ ከም በዓል ጉዕሽ ገብረ ኣይዕንድርን ከብዶ ይቕድም ሕልኑ እዩ ዘቕድም ንሕልና እዩ ዝንበር ክንደይ ኢና ንነብር ክንደይ እዩ ዝነብር ሓደ ሰብ يترف دنسهم نحن كو فارقنا يعدمنا بوت نورمال بوت ناي مصحف قدس عدمسي افارقنا يعدمنا او زعدمسي يكون كاجاجيخا قربتكا نات زازوس حزبك تخدع حدك تخدع انا زي تدمصكو يبحال بدمص تسعيركا تغورو ايكونن كوم يبلن ديمقراسينا ماجوريتي فوت يبلن ማይኖሪቲ ራይት ያጠፊአቶም ከይመስለኩም ከብዱ ዘቀደም ሕማቕ እዩ ስሱዕ ጅግና ክኾነ ይኽእልን ናይ ስሱዕ ጅግና ርኤ ነይረ ዝብል ሰብ እንተሃልየ ምፃለይ የለን ስሱዕ ጅግና ክኾነ ይኽእልን ከብድኻ ምቕዳም ጅግና ይገብረካን ኣይገብረካን ኣጋጣሚታት ዝፈጠሮም ጅግንነት እንተነይሮም እውን
نسمون يزحلقك كبد مقدام كبد مقدمهم حميقهم نايو حقي ኢትዮጵያ እኮ ሓደ እስክራዩ ካልኦት ከንታ ይብዙ beautiful school before the war started, but as you can see now it's been destroyed. The returnees that are coming back from the IDP camps, coming back to Zalambasa, cannot send their children to school because the school is still non-functional. እዚ ዲ ከተሓሳስበ الناس ናይ በዓል ጉዕሽ ገብረ ቀብጠራ anyway thanks to ደደቢት ነዚኦም ውን ብደንቢ ክንቅፅለሎም ኢና ክንቅንየሎም ኢና ፀገም የለን ህዝብና ከዓ ስለ ዝፈልጦም ብዙሕ ፀገም የብሉን ባህሊ anyway ኢትዮጵያ ማለት ጥዑይ መቃብር ውን ዘይትደልየልና ዓዲ እያ መቃብርና ውን ክዕሪ ዘይትደልዮ ሓደ ወዲ እናተዛረበ ሰሚዐዮ ኣብ ትግራይ ኣብ ዝኾነ ኮንፈረንስ መለስስ ካብ መለስ ንላዕሊ ዝሰርሓላ ሰብ የለን ሂወቱ ዘጥፋኣላ ሂወቱ ሙሉእ ዝሰርሓላ እዩ መቃብሩስ ኣብ መቃብሩ እውን ከይዓርፍ ገይሮም መቃብር ጎቲትና ናብ ፅርግያ እንተዘየውፃና እየ ዝብሉ ምዃኖም ዝገለፀሉ ኣገላልፃ ይሕምም እዩ ናብዚ ዓዲ እዚኣ ከይዶም ናፍታኒ መቃብር እውን ጥዒት መቃብር ክትበና ዘይትደሊ ዓዲ ከይዶም ናታ ኣጀንዳ ሒዞም ዓፋር ወሪዶም እንትግራይ ክተኣትይኹም ብሓይሊ ክብሉ ከለዉ ሓይሊ ድሓነው ይፅናሕ ትረፍደና ይከበደ ሓይሊ መሪሖም ተኮይኖም እኮ ተዋግእ እኮ ተጋዳላይ ትግራይ እምበር ከበደ ይኮነን ተዋግዩ ጉዕሽ ገብረ ይኮነን ተዋግዩ ኣጋጣሚ ኮይኑ 10 ገለ ዝኾኑ ኣብ ትሕቲ ጉዕሽ ገብረ እዮም ነይሮም ሓተይ ብኡ ዝፈልጦን ጉዕሽ ገብረ መዋግእ እየድልን ይኮነን ዝብለኩም ዘሎ ሎሙ መዋግእ እንተሞይትዎ ተተሰዊእዎ መዋግኢ ተኣምረኛ ዝኾነ ፈጢሩ ዝሓድር ህዝቢ ተኣምር ዘለዎም ከይመስሎም ሰላዕበት ዓይወሉ ግን መቃብር እውን ክትበና ዘይትደሊ ጥዑይ መቃብር ዘይትምነየልና ዓዲ ሊኢኻቶምስ ንዓፋር ወሪዶም ባርኔጣ ገይሮም ካብ ምዝራብ ንላዕሊ ኮሜዲ የለን ወራዳነት እዩ ውርደት እዩ ፀረ ህዝብነት እዩ እቲ ህዝቢ መሬቱ እንተይተረፈ ከም ዝዋጋእ ዝፈልጥ እዩ ኢትዮጵያ ክትመፅእ እያ ዮሃንስ ገብረ መስቀል ሒዛ እውን ክመፅእ እያ ባይ ፋር ዮሃንስ ገብረ መስቀል ካብዚኦም ይሓይሽ እዩ ብተመክሮ እውን ይሓይሽ እዩ ብክእለቱ እውን ይሓይሽ እዩ ብኣዋጋኣይነቱ እውን ይሓይሽ እዩ ብደንቢ ምንም ጥርጥር የብሉን ኦፕሬተር እዮም ነይሮም ኢሎም በዓል ወደንጥሩ ኣነ ከስተናዓቆም ደልየ ይኮነ ዋላ ዝኾነ ይኹን ድሓን ውግእ ዝፈልጥ ሰብ እንተኣትዩ ውግእ ይፈልጥ እዩ ይበሃል ትግራይ እያ ግንታ መሬት ዮሃንስ ገብረ መስቀል እውን ይከኣለን ዓሳስ ገሳስ ሒዙ መፅኡ ኣይትጋገዩ ሕዙ እውን ተመለሱ ክንምለስ ኢና እንተኢልኩም ክንሕግዝ ንሕና እውን ክንምልሰኩም እያ እንተኢልኩም ግን تا ዝተረፈትኩም እውን ክትውድእዋ ሽምኩም ክትባላሾ ፍትሓት ክትበሃሉ ከምቲ ጀነራል ምግበይ ዝገለጾ ተዘይኮይኑ ተኣምረ ይተምፁን እዩ ኢትዮጵያ ማለት ግን እዚኣ እያ እዚኣ እታ ኢትዮጵያ ማለት ንጉዕሽ ገብረ እውን ፎ ኢላ ክተፈያ ፅባሕ ንጎ ሳሞራ እውን ፃድቃን እውን ምንም ጥርጥር የብሉን ተመብታሕቲ እኒአው ኩራምሕሽ ግደፍዎም ኤኒዌይ ተወድቁ ኣለኹም ትዋረዱ ኣለኹም እምበር ንትግራይ ትቕንጥሩላ የብልኩምን እታ ትግራይ ትማህፀን ትግራይ ይትረፍዶ ከማኹም ዝበለ ኸይዱ ጅግና እንተኸዳ እውን ጅግና ፈጢራ ትሓድር ስለ ዝኾነ ተይትጠራጠሩ በዝዩ እዩ ናተይ ኣብኡ እናሃለና ሰራዊት ትግራይ ተመዓራርዩሎ ይብሉ ተመዓራር ምምዕራይ ይገብረሎ እዚኡ ከዓ ናይ ውግእ ምድላው ማለት እዩ ሰበር ዜና ገለመለ ናይ በዓል አንዳፍታ ግዛዕም ዛዕ ዝብለኩም ኣሎ ቅድሚ ሒደት ሰዓታት ዝለጠፍዎ እዚኡ ንሕወሓት ብዝጠቅም መንገዲ ይዳለሎ ናይ መሪሕነት ለውጢ ይገብረሎ 4 ግንባራትን 12 ኣርምታትን ኣለዎ ታደሰ ናይ ሴንትራል ኮማንድ መራሒ ነይሩ ከለባ ኣዛዝ እንተነበረ ሕጂ ግን ወድም በይተይ ኣዛዝ ገይሮም ኣለው ንፍስሓ ሰላም ፀጥታን ጥራሕ ክመርሕ ገይሮሞ ምግበይ ናብ ዶክመንቴሽን ዶ ናብ ስልጠናን ሪፎርምን እትዮሞ ድንኩል ምዕራብ ግንባር ክሕዝ ገይሮሞ ማሾ ንሰሜን ጥራሕ ክሕዝ ገይሮሞ ጆን ደቡብ ክሕዝ ከምሳት ይብሉ بعلم ينزم الدبوع توانا جن كم زينا كم حساب كم part of ناي لما عندي مدبنا غيرنا نقربوا ذا حسب قوة تأي تيوم سلسراوي تجراي تأي توم
ትግራይ ብቐሊሉን ትግራይ ወየ ኣብ ሕልንኦም ዘሎ ኣብ ልዕሊ ትግራዋይ ዘለዎም ፅልኢ ደፊኡ ደፋፊኡ ዘይደለይዎ ስለ ዘስርሖም እንተዘይኮይኑ ታዝደልይዋ ትግራዋይ ብነታልለሉ መንገዲ ታሊልናስ ገደል እንደንእትዎ እያ ምትላል እያ ታዝደልይዋ የታልሉ ከም ዘለዉ ንፈልጦም ንምንታይ መሲልኩም ኣብ ልዕሊ ተጋር ዘለዎም ፅልኢ ጫፍ ዝወፀ ስለ ዝኾነ ይደፍኦም ኣብይ ኣሕመድ ሕዚ ከም ኣብይ ኣሕመድ ኣብቲ ናይ ፓርላማ ኣብቲ ናይ ትግራይ ባይቶ ኣዳራሽ ዝተንጨብጨበሉ ሰብ ይነበረ ተንጨብጭብሉ ካብኡ ላዕሊ ዘንጨብጨብሉ መራሒ ናይ ትግራይ ይፈልጥን ኣነ መለስ እውን ናብ መድረክ ወፅሉ እንተተባሂሉስ ክንዱኡ ዝኣክል ዕልልታን ጭብጨባን ሰሚዐ ይፈልጥን ኣነ ልቢ ካብ ዝገብር መለስ ናብ መድረክ ይወፅሉ ካብ ዝበሃል ክርኢ ከለኹ ክንዱኡ ዝኣክል ጭብጨባ ርአ ይፈልጥን ንመለስ ዓለም ዘንጨብጨበትሉ ሰብ እዩ ንሓደ ኩታራ ግን አንጨብጭቡሉ እቲ ህዝቢ ታ ጭብጨባ ንሳ ሒዙ ኣብ ኣናሃለዎ እንታይ ኢልዎ ሞተር ደይሉና ኣብቲ ኣኸይዱ ግን ስፔር ፓርቲ እውን ኣይገበረና ስፔር ፓርቲ እውን ክንኮን ኣይከኣልና ገና ኣብ ሰሙኑ ጀጋኑና መውራድ ጀሚሩ ጅግንነት ህዝቢ ትግራይ ዝተገለጸሉ ብኣፍሪካ ቀዳማይ ዝብል ዝነበረ በፅዋርን ብሰራዊትን ዝደምሰሰሉ ትግራዋይ ታሪክ ደርጊ ንደርጊ ይሰዓርዎ ምባል ጀሚሩ ታሪክና ምንቁሻሽ ጀሚሩ ሽዑ እንታይ ኢልዎ ህዝቢ ትግራይ ንቆንዲቲ ህዝቢ መሽረፈት ኢልዎ መሽረፈት ስኢሉ ኢለካ ዘርገብግብ ካፍቲን ናፍቲን እዩ ዘላኽዕ ተኣምር ዝፈጥር ሰብ ኣይኮነን ፈሊጥዎ ስለዚ ጫፍ ዝወፀ ስለ ዝኾነ ትፅልኦም ኣይፅበዩን ተዝገርመኒ ግን ቶም ዝልእኽዎም እውን ትጫፍ ፅልእ ናይ ፀላእትና ሒዞም እዮም ዝመፁ ጫፍ ፀልእ ኣብ ልዕሊ ህዝቢ ትግራይ ሒዞም እዮም ዝመፁ ሕዚ ኩናት ንኽፈተሉ ህዝቢ ትግራይ ይበሃል ኩናት ክነተርፍ ምስ ሻዕብያ ሰላም ንገብር ኣለና ንብለሉ ምስ ትግራዋይ ኩናት ክትገብሩ ኢኹም ይበሃል ምስ ሓትኩም ዝገበርኩምዎ ውግእ ፅቡቕ ነይሩ ይበሃል እዚኣቶም ሰባት ድዮም ክበሃል ሕዚ ይትረፉ ሞ ዓበይቲ ክበሃሉ ሰብ ድዮም ከብስሩ እዚ ብደንቢ ስለ ትርድእዎ ብዙሕ ኣይከደሉን ኤኒዌይ ስለ ባሕሪ ክዝረብ ከሎ ኤርትራውያን ስነ ጥበበኛታት ሳበየ ኣለዉ ይብል ነይረ ኣነ ብዙሕ ግጥሚ ብዙሕ ድራማ ብዙሕ በቃ ናይ ኣርት ወርክ ይፅበ ነይረ ኣርት ጎበዛት እዮም ሓቂ ሓይሽ ጎበዛት እዮም ሃገር ስለ ዝኾነት ብርግፅ ታዘላቶም መማረፂት ንሳ እያ ታ ትግርኛኦም ምስማዕ እያ ንሕና ተመሓርኛ ኣታሊሉና ናይ መሓርኛ ድራማ ናይ መሓርኛ ፊልሚ ናይ መሓርኛ ደርፊ ክድረፍ ከሎ ከምቱ ናይ ትግርኛ ሰማዕ ስለ ዘይስእን ትትግራዋይ እውን ኣምሓርኛ ክሰርሕ እዩ ዝኸይድ ኣነ ክልተ ፊልሚ ሰሪሐ ሓንቲ ዓባይ ሓንቲ ከዓ ዶክመንተሪ ናይ ተወሰነ ማለት ክልቲኡ ዝሓዘት እና ክልቲአን ኣምሓርኛ ሓንቲ የፀፀት እምባ ትብል ናይ ኣምሓርኛ ፓክት ኢትዮጵያን ናይ ኤችኣይቪ ኤድስ ዩኒት ናይ ሃረማያ ዩኒቨርሲቲን ስፖንሰር ዝገበርዋ ናይ የፀፀት እምባ ትብል ፊልም እያ ያው የምህሩላ እዮም ክዘብሩ ከለዉ ሓንቲ ድማ ለአንድ ዲግሪ 360 ዲግሪ ትብል ለአንድ ዲግሪ 360 ለአንድ ዲግሪ 360 ዲግሪ ትብል ናይ ዩኒቨርሲቲ ላይፍ እያ በአምሓርኛ እየ ሰሪሐ ኣነ እውን በተዓቕመይ ኣነ እውን ተንሰራሕ ክኾንስ በአምሓርኛ እየ ንምንታይ እንተልኩም ግን ኦዲየንስ ንምርካብ እዩ በቃ ስለዘይ ስፖንሰር እውን የለን ኦዲየንስ ብጣዕሚ እየ ዝሓዝነሎም ስነ ጥበበኛታት ትግራይ ሕዚ እናተመሓየሸ ከይዱ እዩ ሞር ናብ ባዕልና እንዳመፃና ከይድና ኢና ግን በሊዑና ነይሩ እዩ ክብል ደልየ ሕዚ ናብኡ ንመለስ ዝብል መልእክቲ ክሕልፍ እሞ ኤርትራውያን ስነ ጥበበኛታት ስለ ባሕሪ ድልየት ናይ ኢትዮጵያ መልሲ መሊሰን ኣለዋ ጀጋኑ ዓበይቲ እየን ንፈልጠን ብደንቢ ኣብቲ ቅድሚ ሕዚ ብደንቢ ንፈልጠን ማለት እየ ዝሰርሖ ስራሕቲ ንፈልጠን እየን ገለገሊኡ ኣብ ቅድሚ ሕዚ ዝሰርሕዎ ስራሕቲ ናይ ኤርትራ ስነ ጥበበኛታት ሃይለ ቃላት ዘውፁ ብፍላይ ኣብ ዝቀረበ እዋን ዝገርናዮም ዝብል ዝነበረ ከምኡ ዓይነት ነዚኣቶም ከይተርእዩና ይብሉ እዮም ዌል
كينوريهم كنبل زنبرنا نعوم ونحيز شعبية ونحيزهم لنا نزموسي قدامنتكم كنبل زلنا نايل إذا حسب جن حزي صوم دويلنا إنا نخبز لنا تزنبرة بسلام كندم سصو جن تزك حسك عق حسيو the next step نسيز غو نايم جمرة خمزولكم لبام قول عز حزة هيجي لك أسكم زبالي سلامنا حزة حريق حسا كندي زبال كيف لنا خنصوص وينا نو علمنا سلام كل السمون وعلنا سلام كنو اللي احنا سنقبر ملسن كنت مجني تعمز قرمي عتناب زري خنزل لخ بلاسكي يا لخن وا ايه تندق انت اخن كتب لا دليخن بناك اترش معسي كدلي انو بحري لا كندك اسكن تحلموا بقطري انت تبحري مسودباتو يقامات قلب معبل يهدئك ابسس ساعته ناتك إريترا بلني عيبت خني قالي بيتو بلا يا لخ عبت تحلموا بحري يق يبلخن قلبت هاي تبلاني لعلم 100 مليون هزبك عيدلني نمعب عليها اللي يخونوا قطبا يديخو عين خلينا من بار بزي بحري كن من طلاكم الى خاني عسب بري بلاسكي يا لخن كم تانايت مالي ابحو فيئتوخن يبلا تنبحلو يطرع عن موالو تسنيدي بورق قلم عم مزقبني علم استولي هتانكو ايتنسني داقم سمو مستسمي نولدتاتي زقص كم نايت انت تقمتي كود قلا نرستي ايش بلا يا لخن كابت ماي بعد يمعوغخ انت هنا بسلام تزي كوينو خا بحلي ناتي كوانيرا عصبت مالي بناي تاريخ جيجا انتو منطلكمنا كلمة ساينا ايرترا مسبحرا كم تاناي قدمات تحت ولدت هاجرا حزا بلا يا لخن انتم قنطارو مسايت ودادراني خن قالوا بلا حلامونا قطري كما خن كل وازي وننا بحري تتقامنت ግን አይሳና بገንዘብ بخبري بلا يا لخن اتحلم خن سحقي تغهر አይደለخን كالو يتبلاني ህዝበይ ተላዒሉ يحجزني دروني قريبه علي مسراويتي كل وديه كمسكن ነው ايدي بلا يا لخن بيت دروني كيچفلقا يخن كان الساعه خال يبلكن نزبلع زربا اتا زيتجزأت هاجر اب افريقيا ديكون كن تبلا بين دا تقريبا كوالدا إريتراس بلا جزء الطليان يعني يركبدا بحقاو وعلات ناي عالم مسكلت تودباتا كارتا خوينا اب عالم تسنيدا بلا يا لخن ايكونن بحرسي چلفا ماي ويناي ترخبانخ كارتا يتبلاني بحرين عيدا قدسني مزز خيد لنا هزبي زحي سب نسب كيبالع سلازسكاني قلت فاف دقه بحر ركب علني سي هي خيي بلا يا لخن انت العنق قليتي ايش تبلان انديخن انتي مخت قبر اخن توارارس اند خوينك كمتم قدام السي صوصواي تبزحخونك ببحر سايتعدلكن تفريدكن يخن كتكونات انتا اباين انا نغبرلكن كسام موداتا غالي انت يا لخن مس اساسيتخن كتدها اخن سي صباضيا متعبز النقيو ارت اندازناغعه ملأخت زحلفيو زمهريو كم زول ملسون زملسي يبل خبحال زقبو ملسي ان مليسن من الواش تغرينيا انت زي سميعمو بتغرينيا بمحرنيا ترجمكم هاوم ግን ርግፀኛዬ ናይ ኤርትራ ትበሃል እትወፅእ ብኣርት ብሚድያ ትውፃእ ብናይ ካሊእ ናይ ስነ ጥበብ በመስኮት ትውፃእ ይከታተልዋ እዮም ስለዚ ፅቡቕ መልሲ እንዱብ መልሲ ብደንቢ እቲንትን ዘይብሉ ትምህርቲ ዳርጋ ክበሃል ይኽእል እዩ ያው ታሪክ እየን ዘምህራ ነይረን ዘይኸውን ምዃኑ ሃገራውነተን ስምዒት ዜግነተን እየን ዝገልፃ ነይረን ናይቲ ዜጋ ኤርትራ ዝበሃል ብምልኡውን ስምዒት ክኸውን ክእል እዩ ዝብል እምነት ኣለና ይበል ኢለ ኣለኹ ኣድኒቕ ኣለኹ ከምኡ ዝበለ ይቐፅል ባህሊ ኣነ ብዙሕ ክሰርሑ ዝኽእሉ ስነ ጥበበኛታት ኣለዉ እዚዩ ናይ ሃገር ጉዳይ እዩ ሃገርካ ንኢሳያስ ክትግልብጥ ክትብልስ ንኤርትራ ክትግልብጥ እንድሕር ደሊኻ እዚዩ ኢሉ ትግልብጥ ዝኾነ ተሓሳስባ እዩ ከምኡ ክኾን የብሉን ኢሳያስን ኤርትራን ሻዕብያን ኤርትራን እንወይኖም እዮም ሻዕብያ ኤርትራዊ እምበር
ኤርትራ ይኮነን ናይ ሻዕብያ መራሕቲ ኤርትራውያን እምበር ኤርትራ ይኮነን ኤርትራ ግን ኤርትራ እያ ክበልዓልካ እንድሕር ዝመፅእ ኮይኑ መጀመርያ ንሳ ተድሕን ድሕሪኡ ናብቲ መን ንላዕሊ ዝብል ግን ተወዳዲርካ እትገብሮ ነገር እዩ ንሱ እዩ ክመፅእ ዘለዎ ንቅድሚት ዝብል እምነት ኣለኒ ይበል ኢለ ኣለኹ መልሰን ብቑዕ ስለ ዝኾነ በዚ ክንዛዝም ኢና መደብና ናይ ሎሚ በብዘለኹም ሰላም ይኹነልኩም ሰላምን ዓወትን ምስ ጅግና ህዝብና ክኾን ናይ ኩሉ ግዜ ትምኒትናን ናይ ለይትን ቀትርን ስራሕናን እዩ ትግራይ ትዕወት ትግራይ ክቡር መንነት መሰረቱ ሓድነት ክቡር መንነት ትግራይ ክቡር መንነት መሰረቱ ሓድነት ክቡር መንነት